ناي بريزيدنت تقوما أيو ياو بريزيدنت تقوما ياو بارتي يو كقرب مخنياتهم تي مالت زابلا جادم تيزرلو بارتي سلازخونا زقرب ببارتي يقرمو نزي زقرب اش تخبرا ويزرو فتلور قبرز غابير نلي استخبرا ويزرو خيروس لبريزيدنتነት ሹመት ዘቅርቦም አቦ ወንበር ውድብ ህዝባዊ ወያነ ሓርነት ትግራይ ዝተኸበሩ ዶክተር ደብረጽዮን ገብረ ሚካኤል እዮም ዶክተር ደብረጽዮን ገብረ ሚካኤል ካብ ዕድመ ንእስነቶም ክሳብ ሕዚ ብዘይ ምቁራጽ ኣብ ቃልስን ህዝቦም ኣብ ምግልጋልን ዝርከቡ እዮም ብዙሕ ናይ ቃልሲ ተመክሮን ናይ ትምህርቲ ድልውነትን እውን ዘለዎም እዮም እቲ ናይ ቃልሲ ተመክሮኦም ንምግላጽ ዝኣክል ዝተኸበሩ ዶክተር ደብረጽዮን ገብረ ሚካኤል ካብ ዕድመ ንእስነቶም ጀሚሮም ኣብ ህዝባዊ ወያነ ሓርነት ትግራይ ኣባል ብምዃን ካብ 1968 ክሳብ 1971 ኣብ ከተማታት ትግራይን ኣብ ኣዲስ ኣበባን ኣባል ሕቡእ ስርዒት ህወሓት ብምዃን ዝተቃለሱ ካብ 1972 መስከረም ጀሚሮም ኣብቲ ናይ 17 ዓመት ዕጥቃዊ ቃልስና ተጋዳላይ ብምዃን ኣብ ብረታዊ ቃልሲ ካብ ተራ ተጋዳላይነት ክሳብ ዝተፈላለየ ብርኪ ሓላፍነት እናሰርሑ ዝጸንሑ እዮም